ኣታ ርእየለይ ስኢልካ ዝግበር ዘሎ። ነውራም በዓለጌ። አሸንዳ የሚባል ከእግዚአብሔር የሚያጣላ የዲያብሎስ አምልኮ። አሸንዳ ማለት ለተጋሩ ምን እንደሆነ ስለማይገባ ነው። ጥሜትን ምግብን ፈላሊኺ ምፍላጥ ኣብዩኪ ነገራት ክተናቆሪ ዝቐነኺ ንስኺ እውን ኢኺ ማለት እዩ። ክሳብ ሕጂ ሓዳር የብልኩም? ዋላ ንስኻ ዋላ ንስኻ እምባ። ንሓዳር ምምስራት፣ ሓዳር ማለት ቀሊል ኣይኮነን። ክልቴኹም ኣብ ፖለቲካዊ መርገፂታትኩም ከመይ ኢኹም ንስኹም? ወድኹም ፖለቲካዊ ቅዋሙ ዓረና ድዩ፣ ውናት ድዩ፣ ህግደፍ ድዩ፣ ብርጌድ ንሓመዱ ድዩ? ኣምላኽ ዕድመን ጥዕናን እንተሂብና ኣነ ክነብር እየ ደሊ። ግን ምስዚ ንሪኦ ዘለና። ናብ ፍታሕ ኣይኮይኒ። ምኽንያቱ 99% እንድሕር ልበይ ዓጊቡሉ ሲ። መንፈስካ ቀዳዊና ኮ ክኸውን። ከምዚ ሓደ ሓደ ሰባት ክዝከሩ ኣለዎም ተባሂሎም ካብ ዝፍለጡ ሓደ ማለት እዩ። ትበላ ብልጽግና ኣለ እንዲ። ብዙሕ ጽቡቕ ኣይትሰምዕን ኢኻ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆን ሎማዓንቲ እውን ከምቲ ልሙድ ብሓድሽ ቪድዮ ተራኺብና ኣለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ጌርኩም ስለ ትወጹ ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው። የስ። ኣዝየ ኣዝየ ዘመስግን ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ ዝተዋሃብኒ ሃነፅቲ ርእይቶታት ኣለዉ። ንዓቶም ንእግረ መንገደይ ኣንቢበዮም ክኸይድ እየ። ዜማ እታ ዜማ ደኣ ናይ መን እያ? ዋላ ንኹሉ እንኳዕ ኣርቀብ ኩሉ ደኣ ኤርትራዊ እዩ። ዋእ፣ ብሞቱ ተፈልዩ ስለ ዝኾነ ዝፈልጣ የብሉን ማለት ድዩ? ናቱ ኣምሲሉ ኣቕሪብዋ። እንታይ ድዩ እታ ደርፊ? እታ ንኹሉ እንኳዕ ኣርቀብ ኩሉ ገለ ትብል ዘላ። ኣቦና ናይ ኩላህና ኣቦ ዘዕበዩና ብዙሕ ደስ ትብል። ንኩላህና ከዓ ዘዕበየትና ደርፊ እያ። ስለዚ ገልቢጡ ክደርፋ ወይ ከዓ እንድሕር ደኣ ኣባላሹ ተዝደርፋ ነይሩ ኩላህና ሓላፍነትን ጠበቓታት ኮይና ጠጠው ንብለላ እያ ነይራ ማለት እዩ። ስለዚ ከምዚ ክባላሾ ተሎ እዩ ደስ ዘይብለካ እምበር ጽቡቕ፣ ብዝኾነ መልክዑ ወይ ከዓ ብጽቡቕ ዘያማይ ሓደ ደርፊ እንትድረፍ እንተሎ ብዝተፈላለዩ ደርፍታት ጽቡቕ ስምዒትን ናይቲ ካልቸር ማለት ምትንሳእ ከም ብሓድሽ እዮም ዘበስሩኻ። ስለዚ ጽቡቕ እዩ ማለት እየ። ሽደን ቆንዳፍ ጉዳይ ትግራይ ከዓ ዘይትገብር። እንታይ ገይረ ኣነ? ስለዚ ኣብ ባህሊ ኣሸንዳ ካብ ዝተረኣዩ ፍልይ ፍልይ ዝበሉ ፎቶታት ሓንቲ ኣዝያ ብጣዕሚ መሳጢት ኮይና ዝረኸብኳ ፎቶ ማለት እዩ። እዚኣ እያ እዛ ትርእይዋ ዘለኹም። እስኪ ንቐጽል፣ ሸማሕ ድማ ክንብል ኢና ምስታ ቆልዓ ማለት እዩ። እስኪ ንረኣያ። ዝኾነ መሳጢ ነገርስ ኣለዋ። እስኪ ጓል ዓደይ ጻዕዳ እዚኣ ጓል ሽረ እያ ኢሎማ። ጽቡቕ እስኪ። እዎ። ገለ ዝኾነ ትውልዲ እንዲ ደኣ መጺእና ሓወይ ናተይ። ከቢድ እዩ፣ ከቢድ እዩ። ቀስ ኢልካ ክዕበ እዩ ነይርዎ ማለት እዩ። ንሕና ድና ዘይዓበናስ ዋላ ንሶም እዮም ቀዲሞምና። ንሕና እማ ኣብ ማእኸል እዩ ሓደ እኮ እዩ እንዳስሓቐኒ ዝኾነኒ። ንሕና እማ ኣብ ማእኸል ንኣድቨርታይዝመንት ኢና ተፈጢርና ዝኾነ ትውልዲ። The system is rigid bro ኢልወኒ። ተሓሊፍና ዲና ወይ ጥሒስና ዲና ዘሊልና ወይ ኣብ ማእኸል ኢና ማለት እዩ። ኣብ ማእኸል ዘለና ኣብዚ 90ታት ገለ ዘለኹም፣ 87 ዶ ካብኡ እንድሓር ተወሊድኩም ዘለኹም ኣብ ማእኸል ማለት እዩ። ተጠንቀቑ፣ ጥንቀቕ በሉ። ተጣሒስካ ኢኻ። እቲ ቅድሚት ዝነበረት ናይ ቀደም በሊዕና ሰቲና ገለ እዩ ዝብል። እቲ ናይ ሕጂ ኸዓ ክንበልዕ ኢና ክንሰቲ ኢና እዩ ዝብል። እቲ ኣብ ማእኸል ዘሎ ትውልዲ እንታይ ኢኻ ኮይንካ ማለት እዩ? እስኪ። እስኪ እዚኸ? ወይኔ። ኣታ ርእየለይ ስኢልካ ዝግበር ዘሎ። እዚ እኮ በዓል ኣሸንዳ እዩ ተኸቢሩ፣ ኣብ በዓል ኣሸንዳ ማለት እዩ። ሰሚዕኹሞ ዶ? ኣብ በዓል ኣሸንዳስ ተኸቢሩ ማለት እዩ እዚ። እሺ፣ ንቐጽል እስኪ። ስትጨፍር፣ ስትበላቀጥ፣ ስትሰክር፣ ስትደንስበት የምትውልበት ቀን አሸንዳ ይባላል። በአማራውም በትግራዩም ያለ መዓቱ የመጣባችሁ ደግሞ አማራውና ትግራዩ መዓት የመጣባችሁ። ሀቁን ነው የምነግርህ። ሀቁን ነው የምነግርህ። አሸንዳ የሚባል ከእግዚአብሔር የሚያጣላ የዲያብሎስ አምልኮ ነው። ሕጂ ናይ ዝሙትን ናይ ሕማቕ ነገርን በዓል እዩ ኮይኑ፣ ካብ እግዚኣብሔር ዘባእሰካ ማለት ናይ ዲያብሎስ በዓል ወይ ከዓ ናይ ዲያብሎስ ኣምልኾት እዩ ኢሉ እዩ ዝገልጾ ዘሎ ማለት እዩ ነሸንዳ። ካብቲ ንሱ ዝዛረቦ ዘሎ ሓቅነት ዘለዎ ዘረባ፣ እቲ በዓል ንሱ እንትኽበር እንተሎ ወለድና ኣሸንዳ እንዳበላ ይውዕላ። ንግሆ ናብ ኣሸንዳ ቅድሚ ምኻደን ዝተፈላለዩ ናይ ቤተክርስትያናት ከይደን ኣብ ቤተክርስትያን ንእሽትለይ ጸሎት መሳሊት ወይ ከዓ ብሩኽ መዓልቲ ውዕለና ዝዓይነታ ነገር ይገብራ። ብድሕሪ ኣሸንዳ እንዳበላ ይውዕላ ማለት እዩ። ተን ሎሚ ወለድና ኮይነን ዘለዋ ናይ ቀደም ቆልዑት እየ ዝብለኩም ዘለኹ። ሕጂ ከዓ ብድሕሪኡ ኣሸንዳ ኢልካ ንገዛኻ እዩ ዘእተው ነይሩ ማለት እዩ። ሕጂ እቲ በዓል ምእንታን ስምዒት ክህልዎ ማለት ጽቡቕ ዝኾነ ዝረአ ነገር ዲስፕሌይ ምእንታን ክህልዎ ነቲ ካልቸር ደልዩ ዝመፀ ሰብ ኣብ ምንታይ እዩ ብጥርኑፍ ዝረኽቦ ተባሂሉ ኣብ ስታድየም ባሎኒ ዝተፈላለዩ ኮንሰርታትን ካልኦትን ነገራትን ምቕራብ ተጀሚሩ። እቲ ምቕራቡ ጸገም የብሉን፣ ግን ሰዓት 11 ናይ ምሸት ክፍደስ እዩ ዘለዎ። በቃ ተወዲኡ። ኣሸንዳ ማለት ቀትሪ ኣሸንዳ እንዳበልካ ትውዕል፣ ካብ ሰዓት 9 10 ጀሚሩ ክሳብ ሰዓት 11 ተገደደ፣ ክሳብ ሰዓት 1 ናይ ምሸት ትጻወት። መሺ እዚ እውን 12 ትጫወት፣ ካብ 12 ሰዓት ንድሓር ግን ንገዛኻ ክትከይድ እዩ ዝግባእካ። ተወዲአ። ሓደ ኣነ ግርም ዝብለኒ ዘሎ ወዲ እንታይ ክገብር ናብቲ ናይ ኣሸንዳ ኮንሰርት ዝኣቱ ዘሎ እዩ። እዚ እኮ ኣይንሓግዘን ወይ ከዓ ሓቢርና ይነብዕሎ ማለት ኣይኮነን። ትርጉሙ ተረዲእኩም ድዩ? ግን እቲ በዓል ናይ ደቂ ኣንስትዮ፣ ናይ ደቂ ኣንስትዮ፣ ናይ ኣዋልድ፣ ናይ ጎራዙ በዓል እዩ። ወዲ እንታይ ኣምፅኦ ኣብ ናይ ኣሸንዳ መዓር? ኣሸንዳ ሲ፣ ኣሸንዳ ክኽበር ከሎስ ወዲ ኮይንካስ ኣነ ጓል እየ ድዩ? ነገሩ ጓልን ወድን ምዃንኩም ዘይትፍለጡ ኢኻ ተፈጢርካ ዘለኻ ምሽ? ክትፍጠር ትኽእል ኢኻ፣ ንሕና ኣይንፈልጥን ዘለና። ሕጂ ገዲፍናኩም ኢና፣ ቀቢፅና ኢና ኣብ ከምኡ ዝበለ ፆታ ምፍልላይ ገለ። ጀንደር ሮል ዝበሃል ነገር ኣብ ስራሕ፣ ኣብ ተፈጥሮ ናይ ኣፈጣጥራ ኣፈላላይ ኣለና እዩ። ኣብ ስራሕ ዘይክህሉ ይኽእል ከከም ሕጉ ነዛ ዓለም እዚ፣ ግን ኣብ ተፈጥሮ ወድን ጓልን ክልተ ሰለስተ ኢኻ፣ በቃ ተወዲኡ። ክልተ ተባሂልካ ክልተ። ሕጂ ኣብ ማእኸል ሲ ኣይኮንካ ናይ ወድን ገለ ከይንብለካ ነቲ ባህሊ ተባላሹ ዘለኻ ወዲ ኣብቲ ማእኸል ዘለኻ ከድካ ሰርተፍተፍ ዘለኻ ምስ ደቂ ኣንስትዮ ትውዕል ዘለኻ እንታይ ግበሩኒ እዩ? ናብ ጓል ቀይሩኒ፣ መሰል ኣለኒ፣ ፍሉይ ተጠባቂ መሰል እየ። ሓቅኻ እንድሕር ኮይንካ ኣይትድፈር ጓል ኣንስተይቲ። ተኽብር ኣለኻ ምሽ? ሓቅኻ እንዲኻ። ኣይትስረቕ፣ ኣይትሓሱ። ወይ ከዓ ዓሚፅካ ንሓንቲ ጓል ኣንስተይቲ ኣብ ሽግር ኣይተእትወና። እንድሕር ደኣ ጥብቅና ትቐውመሉ ኢኻ ኮይንካ እምበር። እኔ ከአሁን በኋላ እንደዚህ አይነት ነገሮችን አልናገርም ብዬ ነበር፣ ግን የመጣሁ በህዝብ ደረጃ ነው፣ በሀገር ደረጃ ነው። አሸንዳ ማለት ለተጋሩ ምን እንደሆነ ስለማይገባ ነው። ገብቶሃል አይደል? በተለይ ለሴቶች ምን ያህል ክብር እንዳለው ስለማታውቅ ነው። አለማወቅ ኃጢአት አይደለም። ገባ? የማታውቀውን ነገር ግን አትቀባጥር። ካልኣይ ከዓ ንስኺ ትምልስሉ ዘለኺ፣ ንሱ ካልኣይ መወዳእታ ዝበሎ ናይ ዲያብሎስ ኣምልኾ ገለገለ ዝበሎ ንሱ እዩ ዲያብሎስ ከምልኽ ዝኽእል። ንሕና ከምዚ ዓይነት ኣምልኾን ስርዓትን የብልናን እዩ። ባዕሉ ይፈልጥ ኣበይ ኮይኑ የምልኽ ከም ዘሎ እንድዕሎ ኣይግድሰናን እዩ ማለት እዩ። ንስኺ እውን ወሪድኪ ክትመሃርሉ ዝግባእኪ ነገር ወሪድኪ ክንዲ ጽቡቕ ነገር ተርኢ፣ ክንዲ ጽቡቕ ነገር ንመንእሰይ ስራሕ ዕድል ክንዲ ትፈጥሪ ንባዕልኺ ዕምበባ መሲልኪ ምልዑ መሲልኪ መቕጻዕትኺ ንስኺ እንጀራ እንተሲኢንኪ ወይ ከዓ ዝብላዕ ነገር ተሲኢንኪ ብኬክን ብሶፍት ኬክን ገለ ኢኺ ትቕጽዒ ምሽ? ነቲ ህዝብና ግን ብጥሜት እዩ ዝቕጻዕ። ጥሜትን ምግብን ፈላሊኺ ምፍላጥ ኣብዩኪ ነገራት ክተናቆሩ ዝቐነኺ ንስኺ እውን ኢኺ ማለት እዩ። ስለዚ ኣይተናቆሩ ኣብዚ ኮይንኩም። ሃሎዊን ጋር አታመሳስለው። የሰይጣን አምልኮም አይደለም። ይሄ የሃይማኖት ጉዳይ ነው። ገባ? ሃይማኖት ትክክል ኢኺ። እየነካ ነው። ትክክል ኢኺ። ናይ ሰይጣን ኣምልኾ ኣይኮነን እዚ። ሀገርን ብቻ ሳይሆን ሃይማኖትም እየነካ ነው። ስለዚህ የምትናገረው ነገር ጥንቃቄ አድርግ። እሺ? ስለዚህ ካልገባ ጠይቅ። ገብቶሃል? ለማንኛውም 16 ቀን ሙሉ ተጾሞ፣ ለምንድን ነው የሚጾመው 16 ቀን? ሐዋርያቶች እመቤቴ ማርያም ስለተሰወረችባቸው ስለተጨነቁና ስላዘኑ እንጹም እንጸልይ ብለው 16ቱን ቀን ማለት ነው በጾም በጸሎት እያሳለፉ እያለ በ14ኛው ቀን እመቤቴ ማርያም ተገለጸችላቸው። ገባችሁ? ስለዚ እዚ ማለት Ascension of Saint Mary ኢሎም እቶም ካልኦት ዝገልጹ ኣብ ካልኦት ከባብታት ማለት እዩ። ካብ ዕርገት ናይ ቅድስቲ ድንግል ማርያም ናብ ሰማይ ተባሂሉ እዩ ዝግለጽ። ምስኡ ተታሒዙ ከዓ ኣብቲ ዕለተ ሚርያ ወይ ከዓ ማርያ ኢልና ንጽውዖ ማለት እዩ። ናብ ማርያም በዓል ማርያ ተባሂሉ ዕለት 16 ይኽበር። ካብኡ ጀሚሩ ክሳብ መስቀል ዘሎ ማለት እዩ። መኸንበቲኡ መስቀል ከባቢ እዩ። መስቀል ከዓ ብናይ ጎይታና መድሓኒና የሱስ ክርስቶስ መስቀል ምስ ወፀ እሌኒ ትበሃል ኣዲኡ ንቆስጠንጢኖስ ማለት እዩ ኣኹዒታ ሓደ ኪርያኮስ ዝበሃል ሰብኣይ ነይሩ። ካብቲ ሰብኣይ ንሱ ተማሂራ ታሪኽ ተረዲኣ ኣበይ ከም ዝተቐብረ ምስ ፈለጠት ኣብ ሰለስተ ጎቦታት ወይ ከዓ ኣብ ሰለስተ ቦታታት ከም ኣብ ሓዲኡ ከም ዝተቐበረ እያ ትፈልጥ ነይራ። ናብዚ ታሪኽ ይሰጋገር። ብድሕሪኡ ብጭስ ጌራ ወይ ከዓ ብትኪ ብዕጣን ማለት እዩ ብትኪ ጌራ ከም ዘውፃቶ እዩ ዝዝረብ። እዚኣ እታ ታሪኽ እያ። እቲ ትኪሲ ናበይ ከም ዝሰገደ ማለት እዩ። እዚ እዩ ወለድና ዘጽንሑና። ንሕና ከዓ እንታይ ንገብር? ናይ መስቀል ደመራ በዓል ወይ ከዓ ናይ ዓብዪ ጉጂ ሰሪሕና ማለት እዩ። ኣብቲ ጉጂ ከዓ ሓዊ ንውልዓሉ እሞ ሓንቲ ኣብ ማእኸል ዘላ ዕንጨቲ ንሳ ናብ ዝወደቐትሉ ኣዝመራ ኣሎ፣ ዝተፈላለየ በረከት ኣሎ፣ ሽሻይ ኣሎ ኢሎም ወለድና ከዓ ጥዑም ብስራት ምስ መስቀል ተተሓሒዙ ክሳብ እዚ በዓል ኣሸንዳ ይኽበር። ነፃነት ደቂ ኣንስትዮ ንእግረ መንገዱ ኤክሰርሳይስ ይግበረሉ፣ ይእወጀሉ። ቆናጁ እየን፣ ምልኩዓት እየን፣ ባህላዊ ነገራተን የርእያ እየን። ቆልዓ ኣሸንዳ ርኢኻ ኣይትተሓፀ እዩ እንኮለ ምስልኡ ማለት እዩ። ዕለት 24 ድማ ኦፊሻል ሕጂ ዘለዎ ማለት እዩ መኸንበቲ ናይቲ በዓል ዓይነዋሪ ተባሂሉ ዝፍለጥ ምስ ኣመፃፅኣ ፅላት ኣኽሱማውያን ዝኽበር እዩ። ኩሕሊ፣ መጋየፂ፣ ገለገለ ዝበሃል ዋሪ፣ ዓይኒ ዋሪ ማለት ፅብቕቲ ወይ ከዓ ምልክዕቲ ከም ምዃና እዮም እቶም ናይ ታሪክ ኣብ ሊትሬሲ ወይ ከዓ ኣብ ሊትሬቸር መፅናዕቲ ዘቕርቡ ዘለዉ ሰባት ማለት እዩ። ዘቕረብዎ ንሱ እዩ። ሕጂ ኣምልኾ ሰይጣን፣ ኣምልኾተ ባዕዲ ዶ፣ ኣምልኾተ ግዛዕ ዶ፣ ኣምልኾተ ገለ ዘየብል ኣይኮነን። እቲ ኣካይድኡ ናብ ሕማቕ ይኸዶ ኣሎ ኢልካ እውን ተሰብ ተዛሪቡ ይኹሪ ማለት እዩ። ስለዚ ክንእረመሉ ዝግባኣና እዩ። ቢዚ ኢና ከይትብሉኒ ፕሊስ። እሺ። ኣለኹም ዶ ፍሪ ዝኾንኩም? እሺ። ገለ በይዛኹም ኮንታክት ግበሩኒ ፕሊስ። ኦ ማይ ጋሽ፣ ዋታ ንዓወድኩም ክረኣያ እረያ። ዋይ ብረኺበ። በይዛኹም ድሃይ ግበሩለይ። ደቂ ከተማ ትመስሉ ዝገጽኩም ሲ ዓድና ኣይትመስሉን። ካብ ከተማ ኢኹም መጺኹም። ከተማ እዮም ደቂ ከተማ። ተምሃሮ ዲኹም ሰብ ሓዳር? ተምሃሮ ኢና። ክሳብ ሕጂ ሓዳር የብልኩም? ዋላ ንስኻ ዋላ ንስኻ እምባ። ሉለይ እንታይ እያ ዝሓዳር? ኣቱም ሰባት እንታይ እያ ዝሓዳር? ኣተሓሳሲባት ኩሉ ግዜ ክልተ ግዜ ብቐዳሞም ስለ ሓዳር ትዕል ነርክን። ሓዳር ዕላል ዲኽን ጀሚርክን ማለት እዩ። ሽኮሪና ዝኾነት ፍጥረት ብዝኾነ ትማርኽና ኢኺ ዘለኺ፣ ተሰሓሕብና ኣለኺ፣ ኣዘራርባኺ ልእም ዝበለ እዩ። ናብ ልብና ትኣትወ ኣለኺ ቀስ ብቐስ ኢሎም ከዓ ብዙሓት ተመንዮም እዮም ዘለዉ። እስኪ ቀጽል ፍሒራይ። ዝበልካዮ ምክብባር ኣብ ሓዳር ሂን ምሂን ጽቡቕ፣ ተኸባቢርካ፣ ተረዳዲእካ፣ ተረኣኢኻ ምኻድ ኣብ ሓዳር ጽቡቕ እዩ። ነቲ ክብርታት ሓፈሻዊ ንሓዳር ምምስራት፣ ሓዳር ማለት ቀሊል ኣይኮነን። ዝንኣሸት ኮም ናይ ሃገር እያ ማለት እዩ። እታ ዝንኣሸት ሓዳር ኢልካ እንታይ ትብል ገለ ከምኡ እንዳልካ ኢኻ ትቐጽል። ከምኡ እዩ እቲ መስርሕ ናይ ሕብረተሰብ ሓዳር ትብል። ርኢኹሞ ዓብዪ ሰብ ሌጀንድ ዝበሃል ሰብ ከምዚ ኢና ንሕና ንደሊ። ብዙሓት ሰባት ንሓዳር ዝገልጹሉ መንገዲ ዝተፈላለየ እዩ። ሓዳር ማለት ኣቦታት ገሊጾም ኣለዉ። ክልተ ዝነበሩ ሰባት ንሱ ኣቦኡን ኣዲኡ ንሳ እውን ኣቦኣን ኣዲኣን ገዲፎም ሓደ ዝኾኑሉ እዩ። ክልተ ዝነበሩ ሓደ ዝኾኑሉ እዩ። ብግልባጡ ከዓ ሓደ ዝነበረ ሰብ ነንበይኑ ሲንግል ዝነበረ ሰብ ብዙሕ ፋሚሊ ዘጥርየሉ እዩ ማለት እዩ። እቲ ግልባጥ ሓዳር ማለት ናይ ክልተ ሰባት ርክብ ጥራሕ ኣይኮነን። ክልተ ፋሚሊታት እውን ማለት እዩ። ናቱ ናታን በርባዕተ ገጽ ብንዳቦኡ ብንዳዲኡ ብንዳቦኣ ብንዳዲኣ ኣርባዕተ ፋሚሊ ዓበይቲ ፒላርስ ዝኾኑ ናብ ሓደ ዝጽንበሩሉ ማለት እዩ። ስለዚ ሓዳር ማለት እንታይ እዩ ዝምስረት ዘሎ? ርክብ እዩ ዝምስርት ዘሎ ካብ መጀመርቱ ጀሚሩ ምስ ካልኦት ሰባት ማለት እዩ። ጽቡቕ ዝኾነ መፍረ ናይ ቆልዑት ወይ ከዓ ፍርያት ናይቶም ቆልዑ ውፅኢት ምእንታን ክርከቦ ሓዳር ማለት ብቅዱስ ኣግባብ ተዝጅመር ጽቡቕ እዩ ኢሎም ዝኣምኑ ብዙሓት ሰባት ኣለዉ። ሓዳር ማለት ከዓ ብዘየድሊ መልክዑ እንተተጀሚሩ እውን ንብዙሕ ሳዕቤናት ዝልክም፣ ምኽንያቱ ኣርባዕተ ዓምድታት ዘተኣሳስር ስለ ዝኾነ ኣብ ኣርባዕተ ዓምድታት ሽግርን መከራን ክፈጥር ዝኽእል ፍሕፍሕ እውን ዝፈጥር እዩ ማለት እዩ። ክሕሰበሉ ይግባእ። የስ ኦፍ ኮርስ ክሕሰበሉ ይግባእ እዩ። እንታይ ኮይኑ ዘይሕሰብ? ስለዚ ትኽክል እዩ። ሓዳር ሎሚ ኸ እንታይ እዩ? ጓል ይኹን ወዲ እሺ። እታ ጓል ካብ ጓል ናብ ሰበይቲ ተሰጋጊራ ድያ? እቲ ወዲ ካብ ወዲ ናብ ሰብኣይ ተሰጋጊሩ ድዩ? ኣክንዲ ትርኢት ርእዩ ጥራይ ብመልክዓ ገለ ክፋል ኣካላታ ባህ ስለ ዝበለካ በቃ ኣብኡ ከለኻ ንሓዳር ትኾነኒ እያ ገለ መለ ኢልካ ሸበድበድ ኢልካ ትኣቱ። ሽዑ ኣብኡ ከለኻ ከዓ እስር ቤት ዶ ዝሓዳር ዝዶ ዝገለ መለ ዶ ትብል። ንስኺ ከዓ ከምኡ ጌጋ እዩ ኣመሰራርታኹም። ስለዚ ምፍራስኩም ዘይተርፍ እዩ። ስለዝኾነ እዩ ማእለያ ዘይብሉ ሓዳራት ተበቲኑ። ስለዚ ቀዳምነት ክትህብዮን ክህበኪን ዘለዎ ክትጸናንዑ ኣለኩም። ኣብ መንፈሳዊ ጉዳይ ከመይ ኢኹም ርድኢትኩም ክልቴኹም? ኣብ ፖለቲካዊ መርገጺታትኩም ከመይ ኢኹም ንስኹም? ምኽንያቱ መብዛሕትኡ ሰብ ኣማራጺ የለን፣ ኩሉ ሰብ ኣብ ፖለቲካ ዘይኣተወ። ኣነ ንመጀመርታ ግዜ ብጣዕሚ ካብ ዘስሓቐትንን ዊርድ ኮይና ከም ዘለና ዘርኣየትንን እዛ ዘረባ እዛ ብራንች እያ እምበር ዝተረፈ ዘረባ ወርቂ እዩ ዝወፀ የብሉን። ፖለቲካዊ መርገፂኻ እንታይ ይመስል ኢልካ ሓዳር ክትጥይቕ ከለኻ ሕሰቦ። ሽምግልና ከይድካሲ ፖለቲካዊ መርገፂኡ ትወድኹም እንታይ? ዘተሓሳስብ ኮይና ንኸድ ዘለና ግን ትፈልጥዎ ኣለኹም ዲኹም? ንሓዋሩ ማለት እዩ። ቀደም እንታይ እዩ እንታይ ይሓስብ ትወድኹም? ንጓልና የንብራ ድዩ? ካበይ ከ ኢኹም መፂኹም? ደቂ መነ ትበሃሉ ይበሃል። ደቂ መን ትበሃሉ? ደቂ ከለ ንበሃል ገለገለ። እሞ ፅቡቕ ወድና ንጓልኩም ይመስላ ድዩ? ይመስላ ድዩ ማለት ብዙሕ ነገር ማለት እዩ ብምሳድ ብባህሉ ብገለገሉ እዩ። እወ እቶም ካልኦት እውን ከምኡ ይብሉ እምበር እቲ ካሊእ ነገር እቲ ውሽጢ መፅናዕቱ ገለ ሕጂ ኸ እንታይ ይኸውን ማለት እዩ ንሓዋሩ ወድኹም ፖለቲካዊ ቅዋሙ ዓረና ድዩ ውናት ድዩ ህግደፍ ድዩ ብርጌድ ንሓመዱ ድዩ ህወሓት ድዩ ህግደፍ? ኦ ማይ ጋድ፣ ኣታ እዚ ከተሓሳስብ ክጅምር ኣለዎ ናይ ብሓቂ። እዚኣ ንመጀመርታ ግዜ። ፌቡ፣ ምስ ሓደ ኣዝያ ተፍቅሮ ሰብ ንሓዳር ትውድእ እሞ ንበል፣ እዚ ሰብ ድሕሪ ሓዳር ምግባሮም ሪኣቶ ዘይትፈልጥ ባህሪ ማለት ከም በዓል ምውሳእ ትገድፍዮ፣ ምስ መሓዙትኪ ትወፅን ኢኺ እንዳበለ ኣብ ገዛ ዓፅዩ ኮፍ ከብላ ምስ ዝፍትን ፌበን ንፍትሕ ምወሰነት ዶ ወላስ ዝተኣዘዘቶ? NB ኣላታ ድሕሪያ። ከረድኦ ምፈተንኩ ዝብል መልሲ ቅቡል ኣይኮነን። ምክንያቱ ብዙሕ ፈቲና ኣይተዓወተትን። ዘለዋ ኣማራፂ ፍትሕ ወይ ድማ ስቕ ኢልካ ምስኡ ምንባር ኢላ ኣላ። ካልኣይቲ ኣላታ። እዚኣ ንመልስ። እሺ፣ እዚኣ ንመልሳ፣ እዚኣ ንመልሳ። ፌብ ከባድ እያ። ማለት ኣብ ሓዳር ቅድሚ ምእታውካ ብዙሕ ፕሮሰስ ኣለዎ። ሓቂ ድየ? እቲ ምፍቓር ዝበሃል ጉዳይ፣ እቲ ውሽጥኻ ምውሓጥ፣ እቲ ባህርያትካ ምፍላጥ፣ እቲ ንስኻ ንዕኡ መሲልካ ምኻድ፣ እሱ ንዓኻ ምሳል ምሻሎ። ኣነ ድሌታቱ ከማልአሉ፣ እሱ ከዓ ድሌታተይ ክሕልወለይ፣ ተወሓሒጥካ እንዲኻ ትኸይድ ተመላሊእኻ። እዚ ኩሉ ቅድሚ ሓዳር እዩ ዝውዳእ፣ ሓዳር ምስ ገበርካ ኣይኮነን። ሕጂ እንተ ደኣ እዚ ብምሉኡ ቅድሚ ሓዳር ኣማሊኡለይሲ፣ ኦኬ፣ ምስኡ ክነብርሲ ድጽግመኒ ኣይኮነን ኢለ እንድሕር ልበይ ኣሚኑሉ ኣብ ውሳነ በጺሐ ተመርዔስ፣ ሓድሽ ጠባይ ከምጽእ ክንደየናይ ግን ደሓን፣ ሜቢ ሳምሃው የዕሩኽቱ ቀይሮሞ ድዮም፣ ገለ ነገር ተኣሓሒርና ድዩ፣ ገለ ዘይናቱ ባህሪ ከምጽእ እንድሕር ጀሚሩ ናብ ፍታሕ ኣይኮይኒ። ምክንያቱ 99% እንድሕር ልበይ ዓጊቡሉ ሲ ሰብ እዩ። ነቲ ሓንቲ ክልተ መዓልቲ ደኾረየኒ፣ ነቲ ሓንቲ ክልተ መዓልቲ ኢሞሽናል ኮይኑ ኖ ከምዚ ገለ ድበሎ ሲ ውሑድ ግዜ ከይትጽበ ክትብል ሲ ብዙሕ ነገር ኢኻ። ኣታ እዚኣ ወርቂ እያ፣ ኣነ ጥራሕ መልክዓ ጽብቕቲ ይመስለኒ ነይሩ እምበር፣ ቧ፣ ኣታ እንታይ እዩ እዚ ወርቂ ማለት ኣይኮነ፣ ወርቂ ማለት በቃ ብልጭ ዝብል ስኢሉ፣ እዚ ናይ ትግራይ ወርቂ ማለት እዩ። ተረዲእካ ድዩ? ወርቂ ማለት ተፈቲና ዝወፀት ፅሬት እያ እዚኣ። በቃ ኣተሓሳስባ ፅቡቕ እዩ። ንቐደም ጥንኩር ዝኾነ ነገር ቅድሚ ሓዳር ዝፅናዕ ምዃኑ ከምቲ ሓውና ዝበሎ ማለት እዩ። ንሳ እውን ጌራ ኣስሚራትሉ እያ። ግን ካብኡ እንተሓሊፉ ኣይቕይርን ስለ ዘይበሃል ኣሚነሉ ዝኣተኹ ክቕይር ይኽእል እየ ዋላ ትብል ኣላ። እስኪ ንስማዓዮም ንቐፅል፣ ናብ ኣቦይ ሓጂ ከዓ ክንቅፅል ኢና ማለት እዩ። ሓንቲ እንታይ ትብል ነይራ ትግራወይቲ? ተባኢሳ ምስ ሰብኣያ። ሕጂ ኢላቶ፣ ስምዓኒ፣ ትግራወይቲ እያ እዚኣ። ኢላቶ፣ ምስ ተባኣሱ ኸላስ፣ ኣመርዕወኒ ከመርዕወካ። ሕጂ መብዛሕትኦም ሰባት እንታይ ድዩ ገሪምኒ መሲልኩም? ነቦይ ሓጂ ወይ ከዓ ነዞም ዓብዪ ኣቦናሲ ከምዚ ኢሎም ተዛሪቦም። ሓንቲ ነይራ ትግራወይቲ ብምባሎም ሲ እንታይ ናብ ትግራወይቲ ጥረበሎ? ኤግዛምፕል ዲ ካሊእ ስኢኑ? ኣብቲ ኮሜንት እኮ ኣትየ ዝርኢ። እቲ ሰብ ክንደየናይ እቲ ፀገም ኣብዚ በፂሑ፣ ኣብዚኣ በፂሓቶ፣ በቃ እቲ ሰብ ኣብዚኣ በፂሓቶ ኣላ እታ ሽግሩ። እንታይ ዲኹም ኮይንኩም? እቶም ሰብኣይ ኤግዛምፕል ገይሮም ክዛረቡ እንተሎ ብወግዒ ሲ፣ ወይ ንሕና እኮ ንዛረብ ኮይና እንታይ ኮይና? ካብ ኣስመራ ዝመፀ ነይሩ እከለ ዝበሃል ከምዚ ዝብል ሓደ ኤርትራዊ ነይሩ ንብል። ትግራወይቲ ኢሎም፣ እሂ ኣይኮነትን ድያ? እንተዘይኮይና ኣይኮነትን ነይራ እታ ሰበይቲ ኢኻ ትብል እምበር፣ ንምንታይ ንዓ ኤግዛምፕል ገበራ? እሞ እኮ እቲ ኤግዛምፕል ብፅቡቕ ነገር እኮ ሂቦሞ ዘለዉ ማለት እዩ። ንሶም ኣመርዕወኒ ከመርዕወካ ኢላቶ። እንታይ ጌራ ኸ እዮም ዝብሉ መሲልኩም? ካብ ዝገርመኩም ደሓን ስምዕዎ እሞ ክትምስክሩ። ከመይ ኢልዋ? ወ ኣመርዕወኒ ከመርዕወካ። ሕጂ እኽሊ ማይና ተወዲኡ እንድዩ። ንሕና ክንናበር ብሓንሳብ ንስኻን ኣይከኣልናን። ወ እምበኣር ኣመርዕወኒ ከመርዕወካ። ከመይ ማለት እዩ? ኢላቶ እንድሕር ብኣይ ሓቲቶምኻ፣ ወ ጽብቕቲ፣ ወ ማሻኣላህ፣ ኣየናይ ጠባይ እዩ ነይሩ በለለይ። ጥበበኛ እያ ብጣዕሚ ዋይ እዚኣ። ብኣይ ወገን እንተተሓቲትካ ንስኻ፣ ሓዳርና ኣነ ንስኻን ክኾነልና ኣይከኣለን። ግን በቃ ብጣዕሚ ጽቡቕ ጸባያ ነይራ፣ ዋሕለ ነይራ። እንታይ እሞ ክወጻ ኣጋጣሚ ኮይና ዘይተሳነና እምበር በለለይ። ኣነ እውን ከምኡ ክብለልካ እየ እዮም ክብሉ። ኣነ ድማ ተሓይቶምኒ ብኣኻ፣ ምዕሩግ ሰብኣይ። ያ ሰላም። ላኪን ሲ ቀደር ኣይኸተበልናን ብሓንሳእ ክንናበር እምበር ክንደይና እዩ። ጽቡቕ ኤግዛምፕል እዮም። ሕጂ ከምዚ ዝበለ ኤግዛምፕል ኣነ ሪአ ኣይፈልጥን። ብጣዕሚ ደስ ዝበለ ኤግዛምፕል እዩ ነይሩ። ሰብ ከዓ በቃ ኣብዚኣ በፂሓቶ ዘላ ዝብለኩም ዘሎ ከምኡ እዩ። ሹም ኣይትፀውዕ እዩ በቃ ኮይኑ እኒሄ ሎሚ። ኣረ እንዳፀበብና ዶ ኸይድና ሓቀይ ዶ ብጣዕሚ ኣብዚኣ ዶ ኣቲኹም? እቶ ድርግም በላ እምበር ክንቅፅል ኢና ንሕና። እስኪ በል ቀፅል ሕጂ ኮሜድያን እሺ። ኣሎ እዚ ንሪኦ ዘለና ኩነታት ናይ ዓለም ሙሉእ በዚ ሕማም፣ በዚ ኲናት ወዲ ኲናት፣ በዚ ጨካን ይበዝሕ ገለ ምሽ ኣሎ። ከምዚ ድዩ ክኸውን ትብል? ብፍላይ እዘን ዝሓለፍናየን ክልተ ዓመታት እዚ ከምዚ የጽልኣካ። ኣነ ውሽጠይሲ በቃ እንታይ እዩ ምሽ ኣሎ፣ ይቕረ ይበለለይ ኣምላኽ፣ ማዕረ ክንድኡ ኣይኮንኩን። ግን ከምዚ ምሽ ኣሎ፣ ከምዚ ድዩ ክኸውን ንምባል እየ ሰሪሐያ። በቃ ከምዚ ድዩ ኣኺሉ? ከምዚ ተኾይኑስ ገለ ንምባል እዩ እምበር፣ ኣምላኽ ዕድመን ጥዕናን እንተሂብና ኣነ ክነብር እየ ደሊ። ግን ምስዚ ንሪኦ ዘለና ኩነታት እዩ። ኣነ ሕጂ ብሕልናይ ከምዚ ምሽ ኣሎ፣ ወላ ሓንቲ በታ ናተይ ሕልናስ ዋላ እቲ ዝደቐቐ ፍጥረት ክመውት ኣይደልን እየ ኣነ። ምሽ ሰብ ሕማም መጽእ ገለ ከምዚ ተኾይኑስ ይትረፈኒ ዝዓይነቱ እዩ። ካብ ከምዚ ዓይነት ስምዒት ተበጊሰ ዝሰራሕክዋ እያ ስምዒ። ተስፋ እዩ ዘይደክም ኣጋር ኢሉ ኮርጫጭ ሓቁ እዩ። ሕጂ ከም ዝብሎ ዘሎ ኣነ ተረዲኤ ኣለኹ እየ፣ እቲ ናቱ መልእኽቲ ተረዲኤ ኣለኹ እየ። ናይ ናሆም ጽቡቕን ምቕሉልን ሰብ ይመስል። በቃ ግሩ ከምዚ ቅኑዕ ሰብ ገለ ኣለኩም ምሽ? ከምኡ ይመስል ክርእዮ ተለኹ ማለት እዩ። ሓቅኻ ኢኻ፣ ዝኾነ ፍጥረት ክመውት የብሉን ወድነይ። ከምኡ ኢልኩም ድረፉ እየ ዝብለኩም ዘለኹ እኮ ኣነ ዋላ። እስኪ እስኸ። ሓንሳብ ከም መሳልል፣ ሓንሳብ ከም ድልድል፣ እወ ሽኮሪና ፍጥረት። እሺ፣ ይሄ እንታይ እዩ ተረኺቡ ዘሎ? ናበይ እዩ? ተስፋ ወሳኒ ነገር እዩ ኢሉ። ነሹ ጥሒሻ። ነሹ ጥሒሻ እንታይ ገበረ? ኣከዳድናኻ ገለ ጥሒሻ ዓርከይ ንደራፋይ ኢልካ ዝተጠፍኣ። ራዮ፣ ወላ እዚ ኮፍ ኣበሃህላኻ ገለ መለ ናይ ደራፋይ ይበል። እስከ ደሓን ንፍትኖ። መንፈስካ ቀዳዊና ከምኡ ክኸውን፣ መብልዕና ከምኡ ክኸውን። ግን ከመይ ከመይ ኢና ክንገብሮ? ንሱ ናባና ግደፎ። ባዕልና ክንደልካ ኢና። ንኽንደይ ኢና ዓዊትና? ዶ። ካብ ዝገርመካ ኣብ ስነ ጥበብ እቶም ብዕሊ ዝኣስብዎ ዘይኮኑ እቶም ብወሰን ዘላግስዎ ዝዕወቱ ይበዝሕ። ትሽዓተ። ሕራይ ደሓን ንፍትኖ። ንፍትኖ። ዋይ ነሹ፣ ዋይ ነሹ። ኣታ እታ ጋዜጠኝነት ቀደም ድሕሪ ክንደይ ሃለኽ ኢኻ ረኺብካያ? ኣነ ደኣ ስኢለ ቀጥታ እንድየ እቶም ናቱ ሳብስክራይበርስ ክታ ኮይነት ናተይ ክንዱ ዘይበጽሕ ይብል ኣለኹ። ለካስ ለፊዕኻ ኢኻ ወድነይ። ኣየ ነሹ። ነሹ ጻዕዳ CNN ሓበሻ ኢሎምኻ፣ CNN ሓበሻ። ኤኒወይስ፣ እሺ፣ ልዝብ መንእሰያት ሰራየ። ሰራየ፣ ኪድ እንዳይግደፍክላ ሓሲድ፣ ኪዲ፣ ኣውጻያ። ኣየ ማማ ጉዐይ። ማማ ጉዐይ፣ ኣነ ዝነግረክ እንዶ ግደፍዮ። ኣዕቢዶም ይዕብዱ ከለዉ እየ ዝብለካ ኣነ ማለት እዩ። እዚ ትርእይዎ ዘለኹም ኣብ ዝተፈላለዩ ፊልምታት ናይ ኢትዮጵያ ማለት እዩ፣ ብጣዕሚ ጽቡቕ ጽቡቕ ተዋስኦ ዘስምዐና ዝነበረ፣ ዘሕዝን እዩ። ለምቅነ ኣብ ገዝኡ ሞይቱ ዓሪፉ ተረኺቡ ገለ እዩ ዝበሃል። ካብ ዓለም ብሞት ተፈልዩ ብጣዕሚ ይሕዝን ባቡጂ ማለት እዩ። ብዙሓት ኣድነቕቲ ኣለዎ። ብጣዕሚ ደስ በሃሊ ቆልዓ እዩ። ብዙሕ ነገራት ከዓ ሓቂ ይዛረብ እዩ ማለት እዩ። ኢዜማ፣ ኢዜማ ምን ያደርግልናል? ሳትበላ ኢዜማ አለ እንዴ? ሳትበላ ብልጽግና አለ እንዴ? ኣብዚ ናይ ኮምፒቲሽን፣ ፒች ኮምፒቲሽን እዩ ዝበሃል ማለት እዩ። ከምዚ ዝተፈላለዩ ብዲዛይን ገለ ዝወዳደሩ ወይ ከዓ ከምዚ ሓወልቲ ዝመስል ወይ ከዓ ከምዚ ብምንታይ ኢና ንብሎ እሞ ዋክስ ኮምፒቲሽን ዝበሃል ኣሎ። ኣብዚ ናይ ኣርት ኦፍ ዋክሲንግ ዝበሃል ሓያል ፍሉይ ጥበብ ዘርኣየ ለምቅነ ሓደ ሰብ ኣሎ። ብጣዕሚ እዩ ከዓ ዝድነቕ ዘሎ ማለት እዩ። መን እዩ ሰሪሑ ዝብል እውን ክንርኢ ኢና። ብጣዕሚ ዝገርም ዝገርም ነገር እዩ። Gentlemen, the world's first and only Nipsey Hussle wax figure. ኒፕሲ ሃስል ማለት እዩ። ተወላዲ ኤርትራዊ ንዝኾነ ኒፕሲ ሃስል፣ በቃ ኒፕሲ ሃስል ብፍሉይ ነገር እዩ ሰሪሕዎ ዘሎ። ብጣዕሚ ጽቡቕ ብዝኾነ ብዝገርም እዮም ሰሪሖሞ። ኣብ መወዳእታ ከዓ እንታይ እዩ ዝብል ካብቲ ኣብኡ ዘሎ ናይቲ ሾው ሆስት ወይ ከዓ ናይቲ ነገር መድረኽ ዝመርሕ ዝነበረ ሲ፣ ከመይ ጌርካ ከምዚ ክትሰርሖ ክኢልካ? ዲቴይል ማለት ውሽጢ ኣቲኻ ሲ ክሳብ ክንደይና ነገር፣ ዲቴይል ዝበሃል ኣሎ ኣብ ኣርት ምሽ፣ ሕድሕድ ነገር ማለት እዩ ምስራሕ። ረእይዎ እሞ ኮፍ የቢልዎ፣ ኮፍ፣ በቃ ዋላ ሓንቲ ነገር ዝጎለ ነገር የብሉን ማለት እዩ። ብጣዕሚ ብጣዕሚ ኣሜዚንግ ዝኾነ ሰብ እዩ ርኢና። ፍሉይ እዩ። በቃ ኮፍ ኣቢሎ ዋላ ጠጠው ኣባህላ ዝኾነት ስክራች ወይ ከዓ ዝቕዳድ ኣብ ብርኩ ዘሎ ገለ ናይቲ ክዳን ተኸዲንዎ ዝነበረ ጫማ ገለ ተትርእይዎ ከዓ ብምሉእ ማለት ናይቲ ምስሊ ክነግረኩም ኣይክእልን። ብጣዕሚ ፍልይ ብዝኾነ መልክዑ እዩ በቃ ሰሪሕዎ። ብጣዕሚ ዝድነቕ እዩ። ከምዚ ሓደ ሓደ ሰባት ክዝከሩ ኣለዎም ተባሂሎም ካብ ዝፍለጡ ሓደ ማለት እዩ። ብጣዕሚ ብዙሕ መርኣያ ጸለምቲ ተባሂሉ ዝፍለጥ ዝነበረ መንእሰይ እዩ ማለት እዩ ኒፕሲ ሃስል። ብዝኾነ ብጣዕሚ ብጣዕሚ ኢና መን ኣስገዶም እዩ ዝበሃል፣ ብጣዕሚ እዩ ዘድንቖ። ዋላ ኣነ ብጣዕሚ እዩ ደስ ዝብለኒ። ልዋም ስራሕ። ስለዚ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩምኒ፣ ኣብ መወዳእታ ድማ ነዚ ቻነል ሳብስክራይብ ትገብሩ ሰባት ኣለኹም። ብጣዕሚ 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 እየ ዘመስግነኩም። ርእይቶ፣ ሼር ገለ ትፅሕፉ እሞ ኣነ ክነግረኩም ኣይክእልን። I really appreciate that። ብጣዕሚ ብጣዕሚ እየ ዘመስግነኩም ማለት እዩ። ሏም ቅነ ክኾነልኩም ከዓ ይምነ እየ። ላይኩም ኣይተውሕዱ። ርኢኻ ላይክ፣ ርኢኹም ላይክ ማለት እዩ። ነቲ ኣልጎሪዝም ብጣዕሚ ናብ ብዙሕ ሰብ ንኸብፅሖ ነቲ ቪድዮታት እዩ ዝሕግዝ። ከም ምኽሪ ኢና ንህበኩም እምበር ኣይትገብሩን ኢልና ኣይኮናን። ከዓ ሏም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።